كبران ممهران كلهم كمون دق مزامرت ناي أوميجا دق مزامرت بملؤهم حواتين حتين وعنا بزا على تزياء الصحنا خبلي فتو آمين. كاو قتل ناي مسجانا ناي بوتاتي ناي ممهراتي مسجانا نيشتي مسجانا خبر تدامسوني تا كاميراهم نيشتي تحت بلواتا كاميراهم ايوه قرم እንግዲህ ናብቀን የኻቱ እሺ ዛምላቼ መጋቢ ሐዲስ ሶፈር እንተ ይበዝ ክብርከ አቡነ ዘበሰማያት ይትቀደስ ስምከ ጉባአን አርዲት ዘአውስትራሊያ ይውልከ በስመ አብ ወወልድ ወመንፈስ ቅዱስ አሐዱ አምላክ ክቡር መጋቢ ሐዲስ ብሩክ ተስፋይ ናይ ኦሜጋ ስኩል ኦፍ ቴዎሎጂ ዋና መስራትን ስራሕ መካየድን ዝኸበርኩም ማብዚ ናይ ሕሉፍ ናይ ስልጠና ግዜ ደቀ መዛሙርት ኣብ ምፍራይ እትወፁ እትወርዱ ዝነበርኩም ክቡራት መምህራን ከምኡ ድማ በዚ ዕለት እዚ እትምረቑ ዘለኹም ክቡራት ደቀ መዛሙርት ኣብ ዝሓለፈ ትምህርትኩም ኣብ ምክትታል ፀኒሕኩም ሕዚ ኣብ ፍጻሜ በፂሑ ክትምረቑ ክትባረኹ ተዳሊኹም ዘለኹም ደቀ መዛሙርት ከመይ ቀኒኹም ኩልኩም ብፍጹም ብእግዚአብሔር ኣምላኽና ፍጹም ሰላም ንኩልኩም ሰላም ክብለኩም እፈቱ ብዘለኹም ሰዓት ቆፃፅራ ናይ ሰላም ኣምላኽ ምስ ኩላትና ይኹን ክብል ይፈቱ ብምቕፃል ቀድሚ ኩሉን ልዕሊ ኩሉን ክቡር መጋቢ ሐዲስ ብሩክ ተስፋይ እንኳዕ ደስ በሎም እንኳዕ ነዚ ናይ ደቆም ናይ ብርሃን መዓልቲ ንምርኣይ እንኳዕ ኣብፅሖም ክብሎም ይደሊ ከምኡውን ክቡራት ደቀ መዛሙርት ምጅማር ብዙሕ ሰብ ጅምር እዩ እሞ ጀሚርካ ምፍፃም ዝመስልዎ ነገር የለን ክሻዕ ከዚ ጀሚርኩም ኣብ ዘብፅሕኩም ኣለኹም ብቐፃሊ እውን ትቕፅሉ ኢኹም ኢለ ተስፋ ስለ ዝገብር እንኳዕ ንናይ ምረቓ መዓልቲ ብሰላም ብጥዕና ኣብፅሓኩም ስለ ኩሉ ነገር ደግሞ ኣምላኽና እግዚኣብሔር ይኽበር ይመስገን ክብል ይደሊ አሜን እዚ ደ መምሃር ሓደ ዓብይ ነገር ኢና ክንፈልጠሉ ዝግባአና ብፍላይ መንፈሳዊ ትምህርቲ ብፍላይ ነገረ መለኮት ምፍላጥ መምሃር ቅድሚ ኩሉን ልዕሊ ኩሉን ሓደ ነገር ክንፈልጥ ዶ ይሕግዘና ይኸውን ኢለ እየ ዝኣምን ኣብ ዮሃንስ ወንጌል ምዕራፍ 8 ቁፅሪ 32 ዘሎ መበገሲ ጌርና ተንርኢ ደስ ይብለኒ ስለምንታይ ቅድሚ ኩሉን ልዕሊ ኩሉን ሓቅን ክንፈልጥ ሓቅን ክንርዳእ ይገብረና ኢለ ይኣምን ኣብዚ ዓለም ዝክንነብር ከለና ንጎይታና መድሓኒትና ኢየሱስ ክርስቶስ ንሓቂ ክትፈልጥዋ ኢኹም ሓቂ ድማ ነፃ ወይ ምሓራ ክተውፀኩም እያ ዝበላ ብሓቂ ሓቂ እዛ ነገር እዚኣ ዝተረዲእና እያ ድንኸውን ተገንዚብና እያ ድንኸውን ኣብ ናይ ሓቂ ሂወት ዲና ንነብር ዘለና ዓለምና ኣብ ሓቂ ድያ ትነብር ዘላ ወይስ ኣብ ሸፍጢ ኣብ ሓሶት ኣብ ተለል ኣብ ምድንጋር ኣብ ምጭብርባር ኣነ ብሓቂ ይኽብለኩም ክቡራን ኣሕዋት ናሓትን ክርስቲያንና እሞ ክርስትናና እሞ ንመዝኖ ንፈትሾ እሞ ንዓቅኖ ኣብዚ ሓውዚ ምድሪ እዚ ምስ ሓሶት ተዛሚዱ ዝነብር ወይ ድማ ምስ ሓቂ ዝተበኣሰ ማሕበረሰብ ኣነ ባዕልና ንሕና ክርስቲያን ኢና ኢለ እየ ዝኣምን ዝርድኦ እውን ንሱ እዩ ኣብ ሂወትና ኣብ ዕለታዊ ስራሕና ኣብ ምንቅስቃስና ኣብ ኩሉ ዓይነት ነባራዊ ሂወትና ክንርኢ ከለና እቲ መስቀል ዝኣሰረ እቲ መስቀል ዝሓዘ እቲ ኣሰረ ክነት ከይተረፈ ዘለዎ ኣብ ናይ ሓሶት ዓለም ክነብር ኢና ንርኢ ንዕዘብን ንርኢን ንሕና ክንምሃር ከለና ነዚ ሓቂ እዚ ኣይና ክንፈልጥ ዝግባአና ቅድም ቀዳድም ክትፈልጥዋ ኢኹም ኢልና ከመይ ኢልና ዲና ንፈልጣ ምፍላጥ እኮ ብምምሃር እዩ ብምጥያቅ እዩ ብምምርማር እዩ ስለዚ ኣሕዋተይ ንስኹም እውን ኣብዚ ማእዲ ዝቀሪብኩም ይብዛሕ ይንኣስ ቃል ኣምላኽ ሰሚዕኹም ኢኹም ሓቂ ክትርድኡ
ዕድል ተዋሂብኩም እዩ ኣብቲ ዝተምሃርኩሞ ሓቂ ምንባርን ዘይምንባርን ድማ ናይ ሕድሕድና ውሳኔ ይኸውን ማለት እዩ ነፃ ዘውፅአና ኸመን እዩ ሓራ ዘውፅአና ኸመን እዩ ነፃነትና ዝኣወጀልና መን እዩ እንተደኣ ኢልና እዚ ዋጋ ዝኸፈለ ንሕና ካብ ባርነት ነፃ ዘውፅአና ጎይታ እውን ክንፈልጥ ይግባእ ማለት እዩ መን ነፃ ዘውፅአካ ሓራ ዘውፅአካ ካብ ባርነት ነፃ ዘውፅአካ እንተተባሂልና ጎይታና መድሓኒትና ኢየሱስ ክርስቶስ እዩ ስለምንታይ ብሓርነት ምእንታን ክንነብር አይገርምኩምን ጎይታና መድሓኒትና ኢየሱስ ክርስቶስ ደሞ ኣፍሲሱ ስጉኡ ቆሪሱ ብሓርነት ክንነብር ገይርና እናሃለ ንሕና ደቂ ሰባት ግን ኣብ ምንታይ ነብር ኣለና ያው ነንባዕልና ምፍታሽ ይግባእ እዩ ማለት እዩ ቅዱስ ጳውሎስ ነዚ እዩ ዝብል ብሓርነት ምእንቲ ክንነብር ክርስቶስ ሓራ ውፅኢና እዩ ስለዚ ፅንዑ መሊስኩም በርዑት ባርነት ኣይትቆረኑ ይብል ብጣዕሚ ኮ ይትገርም ወዮ ካብ ኣርዑት ባርነት ተላቂቅና ወዮ ካብቲ ልዕሌና ከቢድና ዝነበረ ሸኽሚ ፀውራ ባርነት ወፅዓ ረገፃ ጎይታና መድሓኒትና ኢየሱስ ክርስቶስ ነፃ ውፅኢና ሲ ተመሊስና ኣብ ኣርዑት ቀንበር ንወድቕ ኣለና ማለት እዩ ተመሊስና በኣርዑት ንቁረና ኣለና ማለት እዩ ብጣዕሚ ዝገርም ኣብ ነፃነት ንበሩ ክንበሃል ከለና ሲ ኣይኮነን ኣብ ባርነት ኢና ንነብር ንብል ኣለና ማለት እዩ ስለዚ ንሕና ነገረ መለኮት ትምህርቲ ክንምሃር ከለና ተመሊስና ናብ ባርነት ከይነኣቱን ምንታን ክነስተውዕል ምንታን ክንጥንቀቕ እዩ ሓደ ግዜ ካብ ልክዕ ወፃኢ ኣብ ሓሶት ኣብ ምጭብርባር ኣብ በለካለ ክዕካ ዝተፈላለዩ ፈተናታት ከጋጥሙና ከለው ሲ ኣነስ ሃይማኖተይ ኣይፈቅደለይን መዓዝ ኢና ንብል እዚ ስራሕ እዚ ክሰርሕ እዚ ክፉእ ተግባር እዚ ክትፍፅም ሃይማኖተይ ኣይፈቅደለይን ዝብል ኣማን እዩ ዘድልየና ዝተባረኸ ምረቃ ይግበረልኩም መጋቢ እውን ብድጋሚ እንኳዕ ደስ በለኩም ነዚ ዕድል እዚ ዘይረኸቡ ካልኦት ወገናትና እውን ብቐፃሊ ናይ ዕድል እዚ ተጠቀምቲ ክኾኑ እግዚኣብሔር ኣምላኽ ፍቃድ ይኹን ወስብሐት ለእግዚኣብሔር ብጣዕሚ ነመስግን ክቡር መጋቢ ብርሃናት ብሓቂ ሕዚ እውን ኣብ ትምህርቲ ኣለው ብዘመናዊ ብመንፈሳዊ በቃ ዝበሃል ነገር ዝወዱ እዮም ግን ሕዚ እውን ይመሃር ኣለው እዚ ንዓና ንባዕሉ ሲ በቲ ሕዚ ምምሃሮም እውን ሲ የምህረና እዩ በቃ ትምህርትስ ሕዚ ሓደ ምናልባት ኮ ሰርተፊኬት ሒዘ ኣለኹ ደግሞ ኣኽለኒ ዝብል እውን ክህሊ ይኽእል ገና ዲፕሎማ ክንቐፅል ኢና ዲግሪ እውን ክንቐፅል ኢና ስለዚ ትምህርቲ ኣነ ባዕለይስ ይመሃር ኣለኹ እየ ሕዚ ኣብ ግብፂ ኦርቶዶክስ ቴዎሎጂ ኣነ ባዕለይ እውን ይመሃር ኣለኹ እየ ስለዚ ትምህርቲ ኣኽለኒ ዝበሃል የለን ከምቲ ዝበለና ድማ ትምህርቲ ንሓቂ እዩ ንነፃነት እዩ እግዚኣብሔር ኣምላኽ ናብቲ ሓቂ ይምርሓና እሞስቲ ሓደ ክልተ ኣሕዋትና መምህር ዮሃንስ እውን ኣትዮም ተኮይኖም ሓንቲ ወረብ ክንሰምዕ ካልኦት እውን ግጥሚ ክነቐርብ ኢና ዝበልኩምን ኣለኹም ግጥሚ እንተሃሊኩም እውን ክንሰምዕ እታ ቀድሚ ምቁራፅት ፕሮግራምና ሕፀር ኣቢልና ዝቲ ክንቐፅል ስለ መምህር ዮሃንስ ኣብዚ እትሪእዎም ዘለኹም ስለ መምህር ዮሃንስ ቆርብ ክብለኩም ብጣዕሚ ዝሕዝን ማለት እዩ እዞም መምህር እዚኦም ናይ ኣቋቋም መምህር እዮም ኣብዚ ናይ ቤተክርስትያን ዝበሃል ሞያ ኩሉ ቅኔ ድጓ ቋቋም ኩሉ ዘጠቃለሉ እዮም ኣብ ሃረር እዮም ዝነብሩ ኣብኡ እናነበሩ በቲ ሙያኦም ንከይምደቡ ኣብቲ ዘለዎ ደብሪ ኮነ ተባሂሉ ሞራሎም ንምንካእ ብዲቁና ተመዲቦም ዲቁና ይረብሕና ወልኩ ይኮንኩን ግን እቲ ዲቁና ሓሊፎምስ ኣብ መርጊትነት ካብኡ ሓሊፎምስ ኣብ መምህርነት ዝበፅሑ ኮነ ተባሂሉ ሞራሎም ምንታን ክንካ ተባሂለ ዲያቆን ኮይንካ ኢኻ ተገልግል ኢሎም ብዲቁና ተመዲቦም ንሱ ጥራሕ ኣይኮነን ብዲቁና ተመዲቦም እውን ካልእ ሰብ እንተዘይተመችዎምሲ ንካልእ ሰብ ንከይልሙን እውን ካልኦት ሓራይ ንከይብልዎም እታ መሓዳሪ ኮነ ኢሉ ማለት እዩ ኣንፀርፂሮም ምንታን ክኸዱ እዚ ገይሩ ሕዚ ድማ እታ ዲቁና እውን ኣባሪድዎም በቃ ብዲቁና እውን ክትሰርሕ ደሊ 2,000 ድያ 3,000 ነይራታ ደመዙ ሕሰቦም ሎሚ ሾፒንግ ከድካስ ምንም ዘይትገዝአላ ማለት እዩ ንሳ እውን ሕዚ ሕዲግዎም ማለት እዩ ብሓቂ እስቲ ብዚኣ ዘለኹም እዛ ፕሮግራም እዚኣ ትከታተሉ ኣሕዋትና ብዘለኹም ኮይንኩም እንታይ ክኢልኩም ሕዚ እንታይ እዮም ዝገብሩ ዘለው ሰለባጅ እቲ ኣብ ሃረር ንእሽተይ ጨርቂ ገዚኦም ካብቲኣ ገዚኦም ናብቲኣ ጉሊት ማለት እዩ ካብቲኣ ጨርቂ ገዚኦም ኣብቲኣ ይሸጡ እንደገና
ንምንባር ማለት እዩ በቃ ንምንባር ንምብላዕ ዘይኮነስ ንምንባር ሰርቫይቫል በቃ ህይወተ ስጋ ንምፅናሕ ማለት እዩ ብሓቂ ኣሕዋትና ሓትን እዛ ፕሮግራም እዛ ቃለይ ትሰምዑ ንዞም ኣቦና እዚኦም ፅባሕ መምህሪ ኮይኖም ክንደይ ደቀ መዛሙርት ከፍርዩ ዝኽእሉ ኣብ ኦሜጋ ቴዎሎጂ እውን ከምህሩና ዝኽእሉ ብዙሕ ዓቕሚ ዘለዎም ኣቦና ሓውና እዮም እሞ በቃ ነታት ዝጀመርዋ እውን ቁሩብ ጨርቂ ገዚኦም እውን ቁሩብ ንኸትርፉሲ በቃ ንሽተይ ብታ ዘላትና 5 ትኹን 10 ትኹን ተንገብሮም ንዓይ ተረኺብኩምኒ ኣነ ትስልኮም ክሰደልኩም እየ ኣብዚ እውን ኣለው እዮም መምህር ዮሃንስ ኣብቲ ግሩፕና እውን ኣለው እዮም ብኡ እውን ትረኽብዎም ትኽእሉ ኢኹም እሞ ፕሊስ በቃ እዚኣ እታ ክርስትና ሲ ምትሕግጋዝ እያ ርህራሄ እዩ ክርስትና ማለት ኣብቲ ቤተ ክህነት ዓይነት ጨካናት ሰባት ከም ዘለው እግዚኣብሔር ዝዋንኡ ብሓቂ እሞ ዘይበደለካ እሞ መምህር ክንዲ ሞራል ሂብካ በኣር ደቀ መዛሙርት ተፍርየልና ኣምህረልና ኢልካ ቦታ ክንዲ ትህቦ በጀት ክንዲ ትህቦ ደረጅኡ ኣውሪድካ ኣብ ታሕቲ ውሪድካ እንደገና ምብራር እንታይ ይበሃል እዚ ስለዚ ንሕና ከም ኣሕዋት ሕውነት እንድና ንምስረት ዘለና ሕዚ ከም ኣሕዋት መጠን ግን ብሓቂ እዞም ኣቦና እዞም ሓውና ተንሕግዞም ብሓቂ ንሶም እኳ ምንም ዝግበርለይ ኣይበሉን ግን ኣነት ፀገሞም ስለ ዝፈልጥ እየ ብጣዕሚ ድቃስ ዘስእኒ እሞ ኣብ ፀገም ግዜ ንሕላ ኣለኹልካ ኢልካ ሓደ ሓውካስ በቃ ናይ ዘለኣለም ሓውካ ንሱ እዩ እና ብዝተኻለኩም መጠን ክቡራንን ክቡራትን እዚኣተን ሓስቦም ዞም ሓውና ፅባሕ ብዙሓት ደቀ መዛሙርቲ ተፍርዮም ንቤተ ክርስቲያንና ዝጠቕሙ ባዕሉ ወለታ ሓውና እዮም እሞ እዚኣ ሓደራ ክብለኩም ይደሊ ሪፖርት ሓፃር ሪፖርት ኣላ እንታይ ኢና ገይርና እንታይ ኢና ክንገብር እትብል ንሳ ከቐርብ እሞ ብድሕሪኡ መርሃ ግብርና ክንወድእ ኢና እሞ ናይ ሎሚ ሓፃር ሪፖርትና እዚኣ እያ እንታይ ተገብረ ቀፃልኸ እንታይ ክግበር ተሓሲቡ ብዝብል ጥራሕ ኢና ሕፅር ኣቢልና ንሪኦ ማለት እዩ ዝተገብረ ሎሚ 5 ዙር ኮርሲ እዩ ተገይሩ ዝተዋሃበሉ ግዜ ካብ ጥቅምቲ 2018 ወይ ከዓ ኦክቶበር 2025 ክሳዕ ጥሪ 2018 ወይ ከዓ ፌብሩዋሪ 2026 ማለት እዩ ኣብዚ ክንደይ እዮም ሰልጢኖም ዝብል ዝሰልጠኑ 46 እንትኾኑ 20 ኣገልገልቲ እዮም 26 ድማ ምእመናን ሰልጢኖም ማለት እዩ ብሓቂ እግዚኣብሔር ይመስገን ንዓኻትኩም ዝሃበና ዓይነት ኮርስታት እንታይ እዩ ተባሂቡ እንታይ ኢልና 6 ኮርስታት እዩ ተባሂቡ ቀዳማይ ሓፈሻዊ መፅናዕቲ ብሉይ ኪዳን ካልኣይ ሓፈሻዊ መፅናዕቲ ሓድሽ ኪዳን ሳልሳይ ሓፈሻዊ መፅናዕቲ ታሪክ ቤተ ክርስቲያን ራብዓይ ኣእማደ ምስጢር ሓምሻይ ንፅፅር ሃይማኖታት ሻድሻይ ኣገልግሎትን ኣገልገልትን ወይ ድማ መንውእቱ ገብርሄር ብዝብል ዝተዋሃቡ ኮርስታት እዮም ማለት እዩ ቀፃሊ ፕላን እንታይ እዩ ዘሎ ኣብ ኦሜጋ ቲቪ እንተኢልና ብኦሜጋ ቴዎሎጂ እንተኢልና ብትግርኛ ሰርቲፊኬት ደረጃ ዝወሃብ ኮርሲ ሻድሻይ ዙር ክቅፅል እዩ ኣይቋረፅን እዚ ናይ ሰርቲፊኬት ፕሮግራምና ኣይቋረፅን ካሊእ ቀፃሊ ፕላን ካሊእ ድማ ኣብ ደገ ንዝተወለዱ ብእንግሊዝኛ ሰርቲፊኬት ክወሃብ ንሱ እውን ጀሚርና ኣለና ኣብ ደገ ዝተወለዱ 5 ኣእማደ ምስጢር 5 ፒላርስ ኢልና ጀሚርና ኣለና ግን ብዕሊ ኣብ ካልእ ዓድታት እውን ዘለዎ ኣሳቲፍና ብእንግሊዝኛ ሰርቲፊኬት ክንጅምር ኢና ማለት እዩ ኣብ ቀረባ ግዜ ካሊእ ኣብ 2026 ብፈረንጂ ኣቆፃፅራ ወይ ከዓ 2018 ድማ ድሕሪ ትንሳኤ ብትግርኛ ዲፕሎማ ክቅፅል እዩ ዲፕሎማ መርሃ ግብሪ ክንቅፅል ኢና ኣብዚ ዘለኹም 4ይ ዙርን 5ይ ዙርን ዝተምሃርኩም ናይ ነፃ ዕድል እዩ ዝወሃበኩም ምክንያቱ ብዙሕ ግዜ ምሳና ስለ ዝፀናሕኩም ግን ኦሜጋ ቴዎሎጂ በቃ ናተይ ኢልኩም ከም ገዛኹም ክትርእይዎ ኢና ንደሊ ስሉ ጋሻ ዝኾነ ዘለይ እንድሕር ደግም እዚ ንዓኻቶም ዓብዪ ዕድል ኣዳሊና ኣለና ማለት እዩ ካሊእ እንገብሮ ድሕሪ ሶኒ ክሳብ ሕዚ ኣብ ኦሜጋ ቴዎሎጂ ንዝተመረቑ ናይ ምሩቃን ሕብረት ግሩፕ ተኸፊቱ ዝተፈላለዩ ኮርስታት ብነፃ ይመሃሩ ሕውነቶም ከዓ ይጠናክሩ በቃ ፍሉይ ዝኾነ ሶሳይቲ ክንመስርት ኢና በቃ ክፍኣት ዝረሓቆ ናይ ፖለቲካ ሕማቕ ዝረሓቆ ምቀኝነት ዝረሓቆ ቅንዓት ዝረሓቆ ፍሉይ ሕብረተሰብ ኢና ክንምስርት በቃ ብእግዚኣብሔር ቃል ዝነብር ቆሪቡ ሰጊዱ ዝነብር ትክክለኛ ኦርቶዶክሳዊ ዝኾነ ሕብረተሰብ ኣብ ኩሉ ዓለም ዘሎ ኣብ ሓንቲ ማእዲ እናሳተፍና እዚ ኢና ክንምስረት ስለዚ ሕውነት ኣብ ኩሉ ቦታ ዘለኹም በቃ ሕውነት ደቂ ሓደ ኮይና
ንሱ ክንምስሪትና ማለት እዩ ኣምላኽ ሰማይ ከቕንዕልና እዩ እሞ ንሕና ባረቱ ተሲእና ክንሰርሕ ኢና ነህምያ ምዕራፍ 2 ቁፅሪ 20 እዚኣ መራሒ ጠቕስና እዚኣ እያ ፀጋ እግዚኣብሔር ኣይፈለና ብፀሎትኩም ዘክሩና ወስብሐት ለእግዚአብሔር